ኣብ ዲጋ ከርከበት ተመዝጊቡ ዘሎ ገስጋስን ዝዋደድ ዘሎ ትሕተ ቅርጽን መርኣያ ውሽጣዊ ናይ ምግባር ዓቕሚ ምዃኑ ኣብ ንኡስ ዞባ ከርከበት ዝሰላሰሉ ዘለዉ ልምዓታዊ መደባት ንምዕዛብ ተጠርኒፎም ዑደት ዘካየዱ መንእሰያት ንኡሳን ዞባታት ተሰነይ፣ ጎልጅ፣ ሃይኮታን ሻምበቆን ሓቢሮም። እቶም ብምምሕዳር ዞባ ጋሽ ባርካ ተወዲቦም ዑደት ዘካየዱ 130 መንእሰያት ኣብቲ ቦታ ዝሰላሰሉ ዘለዉ ዓበይቲ ልምዓታዊ መደባት ድሕሪ ምዕዛብ፣ ዲጋ ከርከበት ብዕብየቱን ከልምዖ ዝኽእል ስፍሓት መሬትን ኣዝዮም ከም እተመሰጡ ብምጥቃስ፣ ውሕስነት መግቢ ኣብ ምርግጋጽ ልዑል ግደ ከም ዝህልዎ ጽኑዕ እምነቶም ገሊጾም። እቶም መንእሰያት ኣብ ዑደቶም ተመክሮ ብዘለዎም ሰራሕተኛታት ንኣሰራርሓ ናይቲ ዲጋ፣ ዓቕሚ ዘዕቁሮ ማይ፣ ከልምዖ ዝኽእል ስፍሓት መሬትን መጻኢ መደባትን መግለጺ ተዋሂብዎም። ብመሰረት እቲ ሓበሬታ፣ እቲ ዲጋ ልዕሊ 10,000 ሄክታር ከልምዕ ከም ዝኽእል፣ እንተኾነ ግን ዛጊት ንመጀመሪ ኣብ ውሱን ስፍሓት ስርናይን ዕፉንን ተዘሪኡ ከም ዘሎ በሪሁ። ኣመሓዳሪ ንኡስ ዞባ ከርከበት ኣቶ ዓብደልከሪም እድሪስ ኣብ ዝሃቦ መግለጺ ድማ፣ ዝተዓዘብዎ ንጥፈታት ንርሁውን ውሑስን መጻኢ ሃገሮምን መጻኢኦምን ኣስፊሖም ክሓስቡን መብጽዕኦም ዳግም ከሐድሱን ዝድርኽ ምዃኑ ኣዘኻኺሮም። ሰራሕተኛታት፣ መንእሰያትን ተማሃሮን ንኡስ ዞባ ሎጎ ዓንሰባ እውን ኣብ ዲጋ ሎጎ ዓንሰባ ተመሳሳሊ ዑደት ከም ዘካየዱ ወኪል ኤሪና ሓቢሩ። ኣብ ፕሮጀክት ሕርሻ ገርሰት ንኡስ ዞባ ጎልጅ ኣድማዒ ልምዓታዊ መደባት ይሰላሰል ከም ዘሎ፣ እዚ ድማ ንሓረስቶት ናይቲ ከባቢ ሃብታም ተመክሮ ዘቕስም ከም ዝኾነ ሓላፊ እቲ ፕሮጀክት ኣቶ ሓይለዝጊ ሃብተ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ሓይለዝጊ፣ እቲ ፕሮጀክት ኣብዚ እዋንዚ ኣብ ምውዳድ ትሕተ ቅርጺ ተጸሚዱ ከም ዘሎ፣ ጎኒ ጎኑ ድማ ልምዓት ኣሕምልትን ፍረታትን ከም ዝካየድ ብምምልካት፣ ከብትን ኣባጊዕን ኣብ ምስባሕን መግበን ኣብ ምድላውን ዝተጀማመረ ዓበይቲ መደባት እውን ከም ዘሎ ተገሊጹ። ኣብቲ ፕሮጀክት ዝሰብሓ ዘለዋ እንስሳታት ኣባጊዕን ከብትን ጠቒሱ ድማ፣ እቲ ዝለምዕ ዘሎ መግቢ እንስሳ ንዐኣን እኹል ምዃኑ ኣረዲኡ። ብኻልእ ወገን፣ ዲጋ ገርሰት ንጥሪት ናይቲ ከባብን ናይቲ ቦታ ዝሳግማ ጥሪትን ምንጪ ማይን ኣውሒሱ ምህላዉ፣ እዚ ድማ ኣብ ምንካይ ሃልኪ ምውሓስ ጥዕናንን ዓቢ ተራ ከም ዝጻወት ኣመሓዳሪ ምምሕዳር ከባቢ ገርሰት ኣቶ ክሻ ዑስማን ኣብሪሁ። ብጨንፈር ሚኒስትሪ ሕርሻ ዞባ ዓንሰባ ዝውነን ትካል መፍረ ደርሁን እንቋቑሖን ዑና፣ ምህርቱ ክብ ብምባል ቀረባት ከባቢኡ ኣብ ምውሓስን ዋጋታት ኣብ ምርግጋእን ኣበርክቶ ይገብር ከም ዘሎ ኣብቲ ጨንፈር ሓላፊ ሃብቲ እንስሳ ዶክተር ሃይለማርያም ሃብተሚካኤል ሓቢሩ። እቲ ትካል ዕለታዊ ልዕሊ 7,000 እንቋቑሖ ናብ ዕዳጋ የቕርብ ከም ዘሎ ዝሓበረ ዶክተር ተኽለማርያም፣ እዚ ቀረብ እዚ ኣብ ከተማ ከረን ንዋጋ ሓደ እንቋቑሖ ካብ ልዕሊ 10 ናቕፋ ናብ 4.50 ናቕፋ ኣውሪድዎ ከም ዘሎ፣ በዚ ድማ ህዝቢ ተጠቃሚ ኮይኑ ከም ዘሎ ኣብሪሁ። ተጠቀምቲ ናይቲ ፍርያትን ሰራሕተኛታት ናይቲ ትካልን ኣብ ዝሃብዎ ርእይቶ፣ እቲ ትካል ፍርያቱ ኣብ ኢድ ዘይሓላፍነታውያን ነጋዶ ከይኣቱ ልዑል ጥንቃቐ ክግበር ብምዝኽኻር፣ ምሉእ ህዝቢ ተጠቃሚ ናይቲ ምህርቲ ንክኸውን ኣብ ማእከል ከተማ ከረን ናይ መሸጢ ንቑጣ ክኽፈት ተላብዮም። ትካል መፍረ ደርሁን እንቋቑሖን ዑና ብዘለዎ ክኢላዊ ዓያዪ ጉልበትን ብቑዕ መሳርሒታትን ቀጻልነት ምህርቱ ውሑስ ኮይኑ ከም ዘሎ ብምጥቃስ ድማ፣ ውልቀ ሓረስቶት ካብዚ ተመክሮ ብምቕሳም ተመሳሳሊ ተበግሶታት ክወስዱ ኣዘኻኺሮም። ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ጊንዳዕ፣ ኣፍዓበት፣ ፎሮን ባጽዕን ንዝርከቡ 15 ደቂ ኣንስትዮ ዝርከብኦም 40 ተማሃሮ ካልኣይ ደረጃ ናብ ቤት ትምህርቲ ዘመላልስኦም ብሽክለታታት ብሓገዝ ዓዲሉ። እቶም ሓገዝ ዝተገብረሎም ተማሃሮ መዓልታዊ ካብ 6 ክሳብ 20 ኪሎ ሜትር እናተጓዕዙ ክመሃሩ ዝጸንሑ ምዃኖም ተፈሊጡ። ኣብቲ ብ24 ሕዳር ዝተኻየደ ስነ ስርዓት ምርኽኻብ፣ ዋና ኣካያዲ ስራሕ ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደሚካኤል፣ እተን ብሽክለታታት ንተማሃሮ ይኹን ንወለዲ ሞራል ዘስንቓ፣ ግዜ ዝቑጥባን ከቢድ ሓላፍነት ዘሰክማን ምዃነን ጠቒሱ፣ ተማሃሮ ንዝበለጸ ውጽኢት ክጽዕሩ ተላብዩ። እቲ ናይ ምዕዳል ብሽክለታ መደብ ካብ ትምህርቲ ብምብኳርን ምቁራጽን ንምውጋድ ዝዓለመ ምዃኑ ዝገለጸ ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ረሽድ መሓመድ ዑስማን፣ ርእሰ መምህራን፣ ሱፐርቫይዘራትን ወለድን ውጽኢት ተማሃሮን ኩነታት ዝተዓደላ ብሽክለታን ክከታተሉን ክቆጻጸሩን ኣዘኻኺሩ። እተን ብሽክለታታት ኮሚሽን ባህልን ስፖርትን ንሚኒስትሪ ትምህርቲ ዘበርከተን ኮይነን፣ ዘድሊ መቀያየሪ ኣቑሑትን ካልእ ዘድሊ ናውትን ዘጠቓለላ ምዃነን ኣብቲ ኣጋጣሚ ተሓቢሩ። እቶም ሓገዝ ዝረኸቡ ተምሃሮ ብወገኖም፣ ዕለታዊ ብመኻይን መጓዓዝያ ናብ ትምህርቲ ክመላለሱ ወጻኢታት ይኸብዶም ምንባሩ ብምዝካር፣ ረኺቦሞ ብዘለዉ ዕድል ብዘይ ወጻኢታት ኣብ ግዜኦም ኣብ ቤት ትምህርቶም ክርከቡን ካብ ድኻምን ሃልክን ክገላገሉን ከም ዝበቕዑ ሓቢሮም። ነበርቲ ወግረተት ንኡስ ዞባ ሽዕብ ኣብ ከባቢኦም መሰረታዊ ማሕበራዊ ኣገልግሎት ንምውዳድ ዝካየድ ዘሎ ጻዕሪ ንምዕዋት ተረኦም ከም ዘዕዝዙ ምስ ሓለፍቲ ናይቲ ንኡስ ዞባ ኣብ ዝገበርዎ ርክብ ገሊጾም። እቶም ነበርቲ ኣብ ዝሓለፈ ዓመታት ብሰንኪ ሰበኽ ሳግማዊ መነባብሮ ኣብ ከባቢኦም ዝኾነ ማሕበራዊ ኣገልግሎት ክረኽቡ ከም ዘይጸንሑ ብምሕባር፣ ሳላ ዝግበረሎም ዘሎ ቀጻሊ ጎስጓሳትን ኣስተምህሮን ኣገዳስነት ምጥርናፍ ተገንዚቦም ብግቡእ ብምትግባሮም፣ ድሮ ኣብ ማእከል ዓዶም መባእታ ቤት ትምህርቲ ተኸፊታ ኣገልግሎት ብምጅማራ፣ ደቆም ኣብ ቀረብኦም ዕድል ትምህርቲ ክረኽቡ ከም ዝበቕዑ ኣረዲኦም። ንሳቶም ወሲኾም፣ እቲ ርክብ ንዕቤት እታ ዓዲ ኣገዳሲ ምዃኑ ብምሕባር፣ ኣብ መዓልታዊ ህይወቶም ኣገዳስነት ዘለዎ መስመር ገለብ ወግረተት ብወፈራ ክጸርግዎ መዲቦም ስለ ዘለዉ፣ ምምሕዳር ንኡስ ዞባ ምድግጋፍ ክገብረሎም ተላብዮም። ኣካያዲ ስራሕ ንኡስ ዞባ ሽዕብ ኣቶ የሓይሽ ገብረስላሰ ብወገኑ፣ እቶም ነበርቲ ኣብ ጥርናፈ ዓድታት ዝወሰዱ ተበግሶ ካብ ዘለዎም ቅኑዕ መረዳእታ ዝነቅል ምዃኑ ብምጥቃስ፣ ኣብቲ ከባቢ ከከም ቀዳምነታቱ ካልእ ማሕበራዊ ኣገልግሎታት ክኽፈት ምዃኑ ገሊጹ። መነባብሮአን ብሕርሻን መጓሰን ዝመርሓ ኣስታት 500 ስድራ ቤታት ዘለዋኣ ወግረተት፣ ካብ ሽዕብ ንሸነኽ ምዕራብ 70 ኪሎ ሜተር ርሒቓ ትርከብ።